29 ግንቦት 1990፣ ዓዲ ቀይሕ ዳግም ንምቁጽጻር ክወፍር ምቅርራባቱ ኣብ ዝወድኣሉ እዋን እዩ ህዝባዊ ሰራዊት ብሓደ መዓልቲ ተቐዲሙ ብ28 ግንቦት ኣብ ግንባር ሰገነይቲ ተበግሶ ዝወሰደ። ኣብዚ ንኣስታት 7 ሰዓት ዝኸውን ዕረፍቲ ዘይብሉ ህጁም እዩ ተኻይዱ። ኣዝዩ ጽንኩር ዝኾነ ድፋዕ ስለ ዝነበረ፣ ልዕሊ ዝኾነ ንዓደንጎፎም ከኣኒ ኣብ ፎርቶ ጥልያን ዝነበራ ታንክታት ዝኾነ ነገር ክትገብረን ኣይትኽእልን ኢኻ። ሻምብቆን ጥራይ እዩ ዝረአ። ኣብ ኣፍንጨን ስለ ዝኾነ ኣብ ልዕሊ እቲ ተጋዳላይ ሓያል ዝኾነ ጸቕጢ ስለ ዝገበራ እዩ ንክንድኡ ዝኾኑ ሰዓታት እቲ ውግእ ክናዋሕ ክኢሉ ማለት እዩ። ውግእ ሰገነይቲ ወጋሕታ ሰዓት 3:45 ጀመረ። ኣሰላልፋ ኣሃዱታት ህዝባዊ ሰራዊት ብጸጋም ናይ ክፍለ ሰራዊት 16 ብርጌድ 26 ካብ ተውሮ ክሳብ በራቒት፣ ብርጌድ 90 ካብ በራቒት ንእሽቶ ክሳብ ከባቢ ዕዋነ ዘሎ ቦታታት ክሽፍና፣ ካብኡ ንየማን ዘሎ ቦታታት ከኣ ዕማም ናይዛ ስዒብና እነዘንትወላ ብርጌድ 35 ክፍለ ሰራዊት 88 ነበረ። ሰዓት 3:30 ካብ ድፋዕና ተበጊስና፣ ልክዕ ሰዓት 4 ወጋሕታ ከኣ ናይ ዜሮ ሰዓት ብገምበል እንዳተሰነና መጥቃዕቲ ጀሚርና። ብጸልማት ስለ ዝነበረ፣ ንዓና እውን ኣብቲ ግዜ እቲ ዳርጋ ጽውጽዋይ ኮይኑ ይስምዓና። ምኽንያቱ ብኸምኡ ተዓጂብና ኲናት ተሳቲፍና ኣይፈልጥን እየ ኣነ ንባዕለይ። ምኽንያቱ ሓይሊ ነገርና በዘን ሞርታር ብምንታይ ንጽዕኖ፣ በዘን ኣፍራስን ብገለን ስለ ንጽዕነን ነበርና፣ ኣብቲ ሽዑ በቃ ብዝበለጸን ብዝማዕበለን ጌርና ንዋጋእ ስለ ዝነበርና፣ ብገምበል በቃ እታ ገምበል ትውላዕ፣ ጸላኢ ካበይ ከም ዘሎ ትርኢ፣ እዛ ቡምባ ኢድ ፍትሕ ፍትሕ ኣቢልና ከኣ ናብኣ ንስንድያ። ምትሕሓዝ እዩ ኮይኑ። መበል 21 ታንከኛ ኣሃዱ ጸላኢ ነተን ብድግሳ ዝኣተዋ ክልተ ታንክታት ህዝባዊ ግንባር ስለ ዝወቕዐን ምስንኻል ፈጠረ። እዚ ከምዚ ኢሉ እንከሎ ግን፣ ብሸነኽ ምብራቕ ዝኣተወ ቀዳማይ ብርጌድ ወይ ብርጌድ 35 ናይ ክፍለ ሰራዊት 88 መከላኸሊ ጸላኢ ሰይሩ ብየማን ናብ ሰገነይቲ ተጸግዐ። ሕጂ ንዛረበላ ዘለና ቦጦሎኒ ወጋሕታ ቅድሚ እዚ ድፋዕ እዚ ምፍራሱ ስለያ በቲ ዘጽንዕዎ መሰረት ስለያ ኣምሊቖም ሒዞም እዮም ኣብዚ ኣትዮም። ንሳ ኣቐዲማ እያ ኣትያ። ሽዑ ናይ ወጋሕታ ተኹሲ፣ ኲናት ምስ ተጀመረ፣ ኣብዚ ጎላጉል እዚ መጺና ኣጋጣሚ ኣብዚ ከባቢ እዚ ምስ በጻሕና ክልተ ታንኪ እየን ዝህረማና። ክልተ ታንኪ ምስ ተሃረማና ጸላኢ እውን ፍናን ረኺቡ። ጸላኢ ሓደ እቲ ሒዝዎ ዘሎ ቦታ ስትራቴጂካዊ ቦታ እዩ። ብዶዘር ዝተዃዕተ ድፋዕ ዘለዎን ታንክታት ዘለዎ እዩ። ልዕሊ ኩሉ ከዓኒ ነዚ ከባቢ እዚ ጸገም ፈጢረናልና ዝነበራ ዋላ ንታንክታትና ነዚ ጎላጉል እዚ ከጸግዐን ዘይክእላ ዝነበራ ከዓኒ ኣብዚ ናይ ሃዳሙ ናይ ሰገነይቲ ኣብኡ ዝነበራ ታንክታትን ልዕሊ ዝኾነ ከዓኒ መዳፍዕን ጸረ ታንክን ረሻሻትን ታንክታትን ከዓኒ ኣብ ፎርቶ ጥልያን ዝነበራ እየን። ድሕሪ እዚ ክፍላተ ሰራዊት 70ን 88ን ምስኦም ተሰሊፎም ዝነበሩ መካናይዝድ ኣሃዱታት ዳግመ ውዳበ ገይሮም ሰዓት 3:45 ድሕሪ ቀትሪ ሓያል መጥቃዕቲ ብምፍናው ንመእዘዚ ኮር 609 ዝነበረ ፎርቶ ሰገነይቲ ተቖጻጸርዎ። ሰራዊት ጸላኢ ድማ ዝድምሰስ ተደምሲሱ፣ ዝማረኽ ተማሪኹ፣ ዝተረፈ ድማ ኣጽዋሩን ስንቁን ራሕሪሑ ከም ዝተባታተነ ዝተወከስናዮ ሰነዳትን ሰብ ውዕሎን ይገልጹ። ንፎርቶ ኮማንድስ ምስ ተሓዝናያ፣ ፎርቶ ጥልያን ኣብ መጨረሻ ሽዑ እያ፣ ስጋብ መጨረሻ ሓደ ሻምበል ከይተረፈ፣ እዚ ንመረታ ገጹ ሓደ ዝሃደመ፣ ስጋብ መጨረሻ እየን ተዋጊአን ንሰን። ኣብ መጨረሻ ግን ብፎርቶ ኮይነን ታንክታት ደይበን ብላዕሊ ብድሕሪት ኮይደን ምስ ሃረሞ ሰገነይቲ ሽዑ ምሉእ ንምሉእ ኣቃቢጽናያ ማለት እዩ። ሰገነይቲ ክንብል ከለና ምናልባት ሕጂ ክንዛረበሉ ከለና ቅልል ዝበለ ክመስል ይኽእል እዩ። እቲ ዝሓየለ እዚ ንሪኦ ዘለና ኣኻውሕ ኣብ መንጎ ክልተ እምኒ፣ እተን መሕለፊ ዘለወን፣ ብፍላይ ካብዚ ምስ ሓለፍካ ዘለን፣ ካብዛ ከውሒ እዚኣን ስጋብ እንዳ ሚካኤልን ኣብ ዝነበረሉ ዘለዎ ቦታ፣ ኩሉ ኣኻውሕ እዩ። ከም ንሪኦ ዘለና ኣኻውሕ እዩ። ባዕሉ እቲ ኣኻውሕ ባዕሉ እዩ ኣጽዋር። ኣብኡ ዝዓለበ ኣይኮነን ዶ፣ ብናይ ጸላኢ ዝመጸ ቡምባታት ሲ፣ ዋላ ናትካ ደገፍ ኢሉ ዝመጸ ቡምባታት ከይተረፈ፣ ዋላ ቡምባ ኢድ ዝደርበኻዮ እውን ከይተረፈ ኣብ ከውሒ ሃሪሙ ናባኻን ናብ ካልእ ብጾትካን እዩ እንታይ ሽም ዝገብር። ሕጂ እዚ ብፈንጂ ሓጺረንኦ ስለ ዝነበራ፣ ብድፋዕ እውን ኣደልዲለንኦ ስለ ዝነበራ፣ ነፍሲ ወከፍ መሕለፊ ኣብ መንጎ ክልተ እምኒ ዘላ ጋግ ፈንጂ ዝተሓጽረት ስለ ዝነበረት፣ ኣዝዩ በዳሂ ዝኾነ ኲናት እዩ ነይሩ። ልዕሊ ዝኾነ ከዓኒ ኣኻውሕ ማዕረ እቲ ጸላኢ ተዋጊኡና ማለት እዩ። ኣብዚ ክዝንቶ ዝጸንሐ ታሪኽ ግንባር ሰገነይቲ፣ በቶም ኣብቲ ውዕሎ ዝተሳተፉ ጀጋኑ ተጋደልቲ ንምእማኑ ዘደንጹ ቅያታት እዩ ተፈጺሙ። ነፍሲ ወከፍ ኣሃዱ ወይ ነፍሲ ወከፍ ተጋዳላይን ቦታን ነናይ ገዛእ ርእሶም ዘይተበርበረ ታሪኻዊ ፍጻመታት ኣለዎም። ንሎሚ ግን ኣብ ኣሃዱ ናይዛ ክንገልጻ ዝጸናሕና ብርጌድ 35 ወይ ቀዳማይ ብርጌድ ክፍለ ሰራዊት 88 ታሪኽ ጅግንነትን ዘጋጠመ ኣጋጣምን ንምዝንታው ንኣባላትታ ብርጌድ ኣቦታቲ ጅግንነት ዝፈጸሙሉን ዋጋ ንእስነት ዝኸፈሉሉን ዕርዲ ሰገነይቲ ተረኺብና ኣዘራሪብናዮም ኣለና። ተጋዳላይ ተስፋንኪኤል ኣፈወርቂ ካብ ተወሊዱ ዝዓበየሉ ከባቢ ሓላይ ከም ኩሉ ሃገራዊ መንእሰይ ንኽቃለስ ኣብ ንኡስ ዕድሚኡ ኣብ 1986 ተሰሊፉ። ኣብ ብርጌድ 35 ክፍለ ሰራዊት 88 ሓኪም ሓይሊ ኮይኑ ኣብ ግንባር ሰገነይቲ ንዘጋጠሞ ከቢድ መውጋእትን ምስኡ ዝተኣሳሰር ዛንታን ብጾቱ ከዘንትውልና እዮም። ተስፋንኪኤል ኣዝዩ በሊሕ፣ መስተውዓላይ፣ ለባም፣ ምቕሉል፣ ምእዙዝ፣ ብጣዕሚ ከማን ካብቶም ብሉጻት ብሉጽ ዝበሃሉ እዩ። ንገዛእ ርእሱ ኣብቲ ታራ ትርኢት ምህራም መጎናፍር ከማን በተን ዝነበሮ መሃይምነት ኣጥፊኡ ናይ ገዛእ ርእሱ ምዕባለ ገይሩ ንብጾቱ ይምህር፣ የረድእ፣ የሰልጥን። ብኹሉ ትንኻ እዚኣ ነይራቶ ኢልካ ተስፋንኪኤል ክትገልጾ ዘይትኽእል ሰብ እዩ ነይሩ። ብፊዚካል ይኹን፣ ብብቕዓቱ ይኹን፣ በተሓሳስባ ይኹን፣ ብእምነቱ ይኹን፣ ብብልሓቱ ይኹን፣ ብትብዓቱ ይኹን፣ ብተወፋይነቱ። ውጉእ ዋላ ስጉእ እንተሃሊካ ተስፋንኪኤል ካልኣይ ሳልሳይ ሰብ ኣይደልን እዩ። በዓል ተሰኪሙ ናብታ ዘድልዮ ቦታ ኣብጺሑ የፋኑ ይሕክም። ሕሉፍ ሓሊፉ ኣብቲ ጋንታና ተስፋንኪኤል እንተልስ ዝኾነ ሰብ ከም ዘይስዋእ ገይሩ ይሓስብ። ተስፋንኪኤል ሕጂ ኣብዚ ግዜ እዚ ምሳይ እዩ ነይሩ፣ ምሳና እዩ ነይሩ፣ ቦጦሎነይ ምሳይ እዩ ነይሩ። ኣብቲ ግዜ እቲ ዝበለጸ ኣርኣያ ዘለዎ ብኹሉ እንትንኡ፣ ብቑመቱ፣ ብመልክዑ፣ ብጉርምኡ፣ ብጉብዝንኡ ዝኾነ ነገር ሃነን ዘብል ዝነበረ እዩ። ማራ ኲናት በርቲዑና ስለ ዝነበረ ልክዕ ሓኪም ነይሩ። እቱ መድፈዓጂ ቢረን ስለ ተሃረመ፣ እታ ቢረን መን ሓዛ? ምክንያቱ ቢረን ድሕሪ ዓዲ ውዒላ ክደፍኣና እየን። ሳንጡ በዚኣ ገይሩ ነዛ ቢረን ኣልዒሉ ኣብዛ ጉድጓድ ኣትዩ፣ ኣብታ ናይ ኣምሓራ ድፋዕ እያ። ናህና ድፋዕ ኣይኮነን፣ ስቕና ኢና ንቕጽል ዘለና። ኣትዩ ብኣንዳ ተዋግኦ ከሎ፣ በዚኣ ሃሪሙ ቅልዕ የብሎ። ቅልዕ ምስ ኣበልኦ፣ በዚኣ ምስ ሃረምኦ ከሎ ወዲቑ፣ ልክዕ በዚ ገለ ጻዕዳ ቀልቂሉ። በዚኣ ምስ ኣተወሲ፣ በዚኣ ኩሉ ግዜ በዚኣ ቅልዕ ኢላ ገለ ነገር ጻዕዳ ክርትምትም ኢሉ እብዚቱ ጻዕዳ ነገር ተቐልቂሉ ይዝከረና ኣነ ሽዑ። እዚኣ ብመሰረቱ ጠቕላላ እዛ ሽክና እዚኣስ ባዕላ እያ ወፂኣ። ሕጂ ተሰዊኡ እዩ ንቕበሮ ተባሂሉ ጉድጓድ፣ ኣብቲ ግዜ እቲ ጉድጓድ ክትፍሕር እውን ግዜ ስለ ዘይብልካ ቁሩብ ትለይ ዕሙቕ ዝበለት ቦታ ረኺብና። ንዓ ኩዕት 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 ኣቢልና ጸባብቕ ኣቢልና ኣብኣ ኣቲና። ደሓር እዚ ተሰዊኡልና ከምዚኣ ገርና እቱ መሰበልናዮ ኣብዛ ጉድጓድ ዝብል ድምጺ ሂቡ። ደሓር ተሓኪም ኣታ ካውጽዎ ኢሉ ኣውጽእ ኣቢሉ በዚኣ ተዓቂልዎ። በዚኣ ምስ ዓቀኖ ኣሎ ኢልኩ ቀዳማይ ረድኤት ገይሩ ተሰኪሙ፣ ተሰኪምናዮ ከም ብሓድሽ ኢንፊጅን ዕንጨቲ ጠልጠል ኣቢሉ ኢንፊጅን ተኺሉ፣ ኢንፊጅን ነይርዎ፣ ኢንፊጅን ተኺሉ ሰዲድዎ። ናይ ተስፋንኪኤል ኣብቲ ሓበሬታ እንታይ እዩ ዝገብሮ? ዝያዳ ከቢድ ምንባሩ እቲ ማህረምቱ ዳርጋ ተሰዊኡ ተባሂሉ ንጉድጓድ ተቐሪብሉ፣ ደሓር ኣብቲ ምቕባር ደረጃ ምስ በጽሐ ህላውነቱ ተረጋጊጹ ንሕክምና ከይዱ ከም ዘሎ። ስለዚ ናይ ተስፋንኪኤል ማህረምቲ ኣብቲ ዓይነት ማህረምቲ ማለት እዩ ከቢድ ምዃኑ ኣነ ብመልክዕ ጸብጻብ እየ ዝፈልጥ ማለት እዩ። መበገሲ እዚኣ ኣብ ሰገነይቲ ካብዛ ናይ ንብላ ዘለና ክትጥቀስ ዝጸንሐት ቦታ በብቑሩብ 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 ክሳብ ኣብጺሖምን መቸም ኣብ መንጎ እንዳዕረፉን እንዳበሉን ክሳብ ኣብጺሖምኒ። እቲ ሓንጎሉ ብድሕሪት ክሳብ ተበሲዑ ዝወጽእ ዝተወግአ ተጋዳላይ ተሰዊኡ ተባሂሉ ኣብታ ብተብተብ ዝተዃዕተት ጉድጓድ ድሮ ሓደ ክልተ ባዴላ ሓመድ ተዃዒሉ ነበረ። እንተኾነ ግን ብህይወት ንኽነብር ብስራት ካብታ ኣበሲራ ዘይትፈልጥ በላዒት ጉድጓድ ተዳህየ። እቶም ብጠያይትን እስኩጆታትን እናተሳሕቱ ክደብይዎ ዝፈለሙ ተጋደልቲ ድማ ምእማን ንዝሰኣንዎ ንኸረጋግጹ ንሓኪም ቀዳመይቲ ሓይሉ ስዉእ ዞሙይ ሸሪፎ ጸዊዖም ህልውና ትንፋስ ተስፋንኪኤል ኣረጋጊጾም። ስዉእ ዞምዊ ነቲ ድሮ ሓመድ ተጸይቑ ዝነበረ ቆፎ ሓንጎል ተስፋንኪኤል ብጻዕዳ ዓለባ ነጊፉ ኣጸራርዩ ዝድነቕ ኣበርክቶ ገይሩ እዩ ኣፋንይዎ። ካብኡ ዝተቐበሉ ሓካይም ድማ እናተቐባበሉ ክሳብ ማእከላይ ሕክምና ዓራርብ ከም ዝበጽሕ ገይሮም። ሓካይም ህዝባዊ ግንባር ኣብ ዘይብቑዕ ቦታ ብዘይብቑዕ መሳርሕን ከቢድ ሰውራዊ ብድሆታት እናበድሆም ህይወት ከም ዝዘርኡ ኣብ ተስፋንኪኤልን ካልኦት ተጋደልትን ዝተረኣየ ስኑድ ታሪኽ እዩ። እቲ መጀመርታ ምስጢር እቲ ናቶም ሞራል እዩ። መንፈሶም ክመጽእ ከሎ ሕክምና እንተበጺሐ ኣይመውትን እዮም ዝብሉ። ዳርጋ ኣብ 100 ሰብ ሓደ እስታይ እንተገበረ እዩ። እሱ እውን ኣዝዩ ብዙሕ ተጨፋለቐ ገልመታት እዩ። ወትሩ ግዜ ነዚ ህይወት እዚ ኣብ ገገዚኡ፣ ኣብ ገገዚኡ ነዚ ኣካላት እዚ ዝተረፈ ከይህሉ ኢሉ ዳሌ ዝነበረ ዓቢ ዶክተር፣ ዶክተር ምናሴ ይበሃል። እዚ ኩሎም ናይ ርእሲ ተሃርሞ ናባና እዮም ዝመጹ። ገሊኦም ሓንጎሎም ንደገ ፈሲሱ ይመጹ። እቲ ማህረምትታት ዓጽሚ ናብ ውሽጢ ኣትዩ ብዙሕ ነገራት ኣሎ። ስለዚ እቲ ሓንጎል ዝበሃል ኣዝዩ ክቡር ነገር ስለ ዝኾነ ብተኻእለ መጠን ነቲ ጥዑይ ክትገድፍ ኣለካ። ዝኾነ ክትትንክፍ የብልካን። ስለዚ ንሕና እቲ ኣዕጽምቲ ገለ ካልእ ርስሓት እንተሎ ብሰላይን ንሓጽቦ፣ ነጽርዮ። ኣጽሪና ገለ ምውት ኣካል እንተሎ ኣውጺእና ሓጺብና ኢና ብሰላይን ጽቡቕ ጌርና ስታይ ንገብር። ኣብኡ ተገቲሩ ዘሎ ካልእ ክጎድኣልካ ክትስሕቦ ከለኻ ዝጎድእ ነገር እንተሎ እቲ ዓጽሚ ኣይንትንክፎን ኢና። ዓሚቕ ዝኸደ ዓጽሚ ንምንታይ ነቲ ጥዑይ ከህስየካ ስለ ዝኽእል ነድፎ። ስለዚ ከምዚኣ ጌርና ኣጽሪና ኩሉ ስታይ ምስ ገበርና ንሰፍዮ። ህዝቢ ኤርትራ ብፍላይ ድማ ኣብ ሓራ መሬት ዝነበረ ኣብ ምቕራብ ስንቂ፣ ውጉኣት ኣብ ምግዓዝን ካልእን ዝነበሮ ኣበርክቶ ታሪኽ ዝምስክሮ ሓቂ እዩ። ብክፍሊ ህዝቢ ተወዲቡ ደድሕሪ ደቁ እናኸደ ሰውራዊ ኣበርክቶኡ ፈጺሙ። ኣብ ግንባር ሰገነይቲ ኣቦኡ ንተስፋንኪኤል ኣቦይ ኣፈወርቂ እውን ስንቂ ከቐብሉን ውጉኣት ከጓዓዕዙን ብኣጋጣሚ ኣብታ ወዶም ዝነበረ ኣሃዱ በጺሕዎም። ውድብና ኸዓ ሰሪዖምና። ተሰሪዕና ብግቡእ መጺና ናብዚ። ኣብዚ መሬት ደግራን መሬት ድግሳን ኮይና ንደግሳ፣ ንደግራ መጀመርያ ሓደ፣ ዳሕራይ ክልተ፣ ዳሕራይ ሰለስተ እንዳበልና ንፈልጦም ቋልዑና ንድግሳ ኣብጭሕና ኣፋኒናዮም ንዕዘብ። ንሶም ውሉዶም ይጋደል ከም ዘሎ እምበር፣ ምስ ኣየነይቲ ኣሃዱን ኣበይ ቦታ ይጋደል ከም ዘሎ ብንጹር ዝፈልጡ ኣይነበሮምን። ተስፋንኪኤል ካብታ ክቕበረላ ዝተሓስበ ጉድጓድ ምስ ወጸ፣ ኣቦይ ኣፈወርቂ ከም ዝኾነ ውጉእ ተሰኪሞሞ ናብ ሕክምና ክወስድዎ ናብቲ ወዶም ዝነበሮ ባሬላ ምስ ሳልሳይ ርእሶም መጺኦም። ካብቶም ተጋደልቲ ዝፈልጥዎም ምስ ረኣይዎም ከርሕቕዎም ፈቲኖም። ሕጂ እውን ኣቦይ ኣፈወርቂ ውጉእ ተሰኪሞም ናብቲ ቦታ መጺኦም። ገባር ነይሮም ምሳና። ገባር ነይሮም። ኣቦይ ኣፈወርቂ ነይሮም ኣጋጣሚ ኣብኣ ምሳና። ኣቦይ ኣፈወርቂ ኣነ ኣይፈልጦምን እየ ከም ሰብ። ኣቦኡ ምዃኑ ግን ወዲ ዓዱ ስለ ዝነበረ፣ እዚ ሰብኣይ እዚ ኣቦኡ ስለ ዝኾነ ካብዚ እለይዎ ይበሃል። ኣቦይ፣ በዚ ኣለውኹም ውጉኣት፣ ንስኹም እዚኦም ይኣኽሉና እዮም ንዓና። ንዓና እዚኦም ይኣኽሉና እዮም፣ ንስኹም በዚኣ ከይድኩም ነዞም ውጉኣት እለዩ፣ በቲኣ ተሰከሙ ኢሎሞም ናብኡ ገጾም ከይዶም። እቶም ደቂ ዓዶም ሰለስተ ግን ኣብኣ ተሪፎም። ደቂ ዓዶም ሰለስተ ሰብ እዮም ነይሮም፣ እቶም ዘልዕሉ ካልእ ኣብኣ ተሪፎም። ካብኣ ናብኣ ንምለስ፣ ንወስድ፣ ንምለስ፣ ንወስድ። ምድሪ ዓሪቡ፣ ምድሪ ዓሪቡ። ኣብ ምዕራብ ገጻ ከልዕልዎ ምስ ደለዩ ናብኣ ተመሊሶም። ከልዕልዎ ምስ ደለዩ። ንዓ ስራሕ ኣለና፣ ኣከል ዝመሰለ ስራሕ፣ ሕጂ ክንወስደካ ገለ መለ ብለና። ኣይገብርን እዩ እየ። ኣይኮትኩ። ኣይኮትኩ። ኣብየዮም። ሕጂ ኣቦይ ኣፈወርቂ ኣነ ስለ ዝፈልጦ፣ እቲ ዓብይ ኣብ ሓባር ስለ ዝዓበና፣ እኒኦም ከለዉ ውጉኣት ተሰኪሙ ክመጽእ ከሎ ምስ ረኣኹ፣ ወዲ ኣለም፣ እዚ ወዲ ኣፈወርቂ ንተስፋንኪኤል ኣቦኡ እዩ። እለይዎ ወይ ንእለዮ ወይ ከዓ ንእለዮ ትበል። ኩሉ ሰብ ሰንቢዱ ነቲ ውጉእ ተቐቢሎም ነቦይ ተስፋንኪኤል ከም፣ ነቦይ ኣፈወርቂ ከም ዝእለ ተገይሩ ማለት እዩ። እቶም ገባር በዚኣ ዝመጹን በዚኣ ዝመጹን ተራኺቦም። ምስ ተራኸቡ እዞም ናህና ኣልዒሎም ዝነበሩን እዞም በዚኣ ዝነበሩ ሲቪልን ተራኺቦም ኣብታ መገዲ። ሕጂ ኣብኣ ምስ ተራኸቡ፣ ዋ ዓርከይ፣ እቱ ተሰዊኡ ዝተባህለ እኮ ኣልዒሎሞ ንህለ ሓዊ እኮ ኢሎም። ዋይ፣ ናይዚ ወላድ እዚ፣ ናይዚ ወዲ እዚ ስድራ እዚ ገለ ተኣምራት ዝርእይዎ ኣለዎም ኢሎም። ኣቦይ ኣፈወርቂ ባዕሉ ናይዚ ኣቦ ምዃኑ ወዶም ምዃኖም ኣይፈልጡን እዮም። ናይዚ ስድራ እዚ ሲ ገለ ተኣምራት ዝርእይዎ ኣሎ ኢሎም። ብትኽክል ሕጂ ኣነ ኣብዚ ግዜ እዚ ኮይነ ክሪኦ ከለኹ ተኣምራት ርኢና ናይ ተስፋንኬል። ካብ ጉድጓድ ወፂኡ፣ ወሊዱ፣ ተባዚሑ፣ ኣብዚ ሰዓት እዚ በፂሑ፣ እቲ ተኣምራት ንዓና ገሊፁልና ርኢና፣ ኩላህና ተኣምራት ርኢና። ተጋዳላይ ተስፋንኪኤል ኣብ ሕክምና ከሎ እዩ ናጽነት ተረጋጊጹ። ድሕሪ ሓደ ዓመት ካብ ሕክምና ምስ ተፋነወ፣ ናብታ ኣብ ከባቢ ዓዲ ሮሶ ዝነበረት ኣሃዱ እዩ ከይዱ። እንተኾነ ግን፣ መን ሓሳብ ኣለካ? ኣነ ከምዚ ኢለ ገለ ክነግረካ ኣይክእልን። መወዳእታ እቲኣ ክንደይ ግዜ በዓል ወዲ ሚካኤል፣ በዓል ወዲ እንዳይ ገለ ዝበሃል ነይሩ። ደሓን ቅረቦ፣ ዕልሎ፣ ናብ ታተስ ንወስዶ፣ በቲ በረኻ ንወስዶ፣ ነጻውቶ። ኣነ ከምዚ እየ፣ ብሓባር ከምዚ ኢልና ዓቢና ገለ ንፍጹም። እንድሕር ትፈልጥ ኮንካ ኣዲ መን ስማ፣ እስካብ ከምዚ ይበጽሕ። ዋላ ስም ወዲ ኣዲ ሲ ስማ ኣዲ መን ስማ ገለ ዝብል ነይሩ። ከምዚ እያ፣ ተጋጊኻ ኣይኮንካን እብለካ። ዋላ እቲ ሓቂ ነጊርካ ኣላ። ሕጂ ጠቕላላ ከም ሰብ ህይወት እዩ ተባሂሉ ተዛሂዱ። እዝና ከባቢ እንድሕር ተሃሪመ ድማ ናይ ምጥፋእ ኩሉ እቲ ሜሞሪ። ሜሞሪ ዜሮ ክኸውን። ናይ ዩኒቨርሲቲ ተወድኡ ሰባት ነይሮም። ሓደ ሕጂ ኣብዚ በድሆ ዝነበረ ኩሉ እቲ ትምህርቲ ዜሮ ኮይኑ ኣብኡ ተማሂሩ ሻዱሻይ ክፍሊ በፂሑ ነይሩ በቲ እዋን። ተጋዳላይ ተስፋንኪኤል ኣእምሮኡ ዋላ እኳ ጠቕሊሉ ናይ ምርሳዕ ባህሪ ገይሩ እንተነበረ፣ ድሕሪ ናጽነት ኣብ ዝሓጸረ ግዜ ርኡይ ዝኾነ ምዕባለ ኣርእዩ ናብ መርዓን ደርዓን በጺሑ፣ ምስ ወይዘሮ ኣበባ ዮሴፍ ሓዳር መስሪቱ ኣቦ ሽዱሽተ ውሉዳት ኮይኑ ይርከብ። ብ92 ተመርዒና፣ 94 ከዓ ውላድ ጀሚርና፣ ማለት በኹሪ ወዲ። እዞም ሽዱሽተ ቆልዓ ወሊድና ክሳብ 2017 ገጹ ክሳብ ሽዑ ፋሕተርተር ኢሉ እቲ ኸኒኑ እንዳበልዐ ይሓርስ፣ ሓሪሱ የብልዓና ነይሩ። ኩሉ ግዜ ካብ ትሕቲ ሕክምና ተኣላይ እዩ። ምኽንያቱ ኣብታ ዘዝሓመላ ወይ ከዓ ኣብታ ዘዝወድቀላ ኩሉ ግዜ ኣብ ትሕቲ ሚኒስትሪ ጥዕና እዩ ዝከታተልዎ። ከምዚ ክንብሎ ዝጸናሕና ብሓፈሻ ግን ንዕኡ ተጻዊሮም፣ ንዕኡ ተሰኪሞም ዘለዉ ስድራ ቤት እውን ክሳብ ክንደይ ሓያል ምዃኖም ዓስዓስ ኣይብሉን እዮም፣ ይፈልጥዎ እዮም ጠባይ። ዋላ መርድእ ሒዝካ መጺኻ ወይ ከዓ ንዕኦም ዘገድስ መጺኻ ንዕኡ ዘድሊ እንተኾይኑ ንዕኡ ኣይኮንካን ብቐጥታ ትረኽቦ። ንስድራ ቤት ኢኻ ትረክብ እቲ ሜላ። ከምታ ባህሪኡን ጠባይን ኣተሲኦም ኣበራቢሮም መድሃኒቱ ምስ ወሰደ መድሃኒት ይኸይድ እዩ፣ መድሃኒት እዩ ዝበልዕ። መድሃኒት እናበልዐ እዩ ዝኸይድ። ከምታ ጠባይን ባህሪኡን በዓልቲ ቤቱ ወይ ደቁ ኣተሲኦም ኣበራቢሮም ምስ ኣተስኡልካ ይገልጹሉ፣ ድሕሪ ሒዝካያ ትኸይድ ናብ ደለኻያ ማለት እዩ። ስለዚ ኣብዚ ግዜ እዚ ብልክዕ ክንሪኦ ከለና እዚ ዕድል እዚ ምርካቡ ክሳብ ክንደይ ሓያል ምዃኑ እቶም ስድራ ቤት ኣለይሁ ብጣዕሚ ጽቡቕ እዩ ዝኸይድ። ጽቡቕ ኢልካ ክትገልጾ። ወሲድ ሕክምናሲ ካብ ሰልዲ እንተዝኸውን፣ ብሰልዲ ዝኸፍሎ እንተዝኸውንስ ካሊእ ምኣዘዘ ማለት እየ። ሕጂ እውን ኣይብልንዩ ሰላም ኣላ፣ የለን ሰላም ኣላ፣ የለን ሰላም ኣላ። ተዛሪሙ ይብልንዩ ሰላም ኣላ፣ የለን ሰላም።